ካብቲ ዓጂብ ዝኾነ ድማ መልሲ ናይ ሰይድና መሓመድ ዓለይሂ ሰላቱ ወሰላም መሰል ይህብ። እቲ ንገለገለ ሰሓባ ምእንትን ኣጸቢቑ ክርድኦም መሰል ይህቦም ነይሩ። መሰል ምሳሌ ማለት እዩ። ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ኣብ ኩናት ናይ በኒ ሙስጠለቅ ደው ኢሎም ከለዉ ሓንቲ ሰበይቲ ንወዳ ትደሊ። ሕጂ ሰይድና መሓመድ ይብሉ፣ "ትርእይዋ ዘለኹም እዛ ሰበይቲ እዚኣ?" "እወ፣ ንሪኣ ኣለና።" ወዳ ትደሊ፣ ትደልዮ፣ ትደልዮ። ዳሕራይ ፈጅኣ ረኺባቶ። ምስ ረኸበቶ ንእሽተይ ቆልዓ እዩ። ሕቑፍ ኣቢላ ነዛ ጡባ ኣውፅእ ኣቢላ ኣስትያቶ ማለት እዩ ፃባ ናታ። ሕጂ ሕቑፍ ኣቢላ ንሱ ከዓኒ ኣደይ ረኺበ ኢሉ ይጠብብ። እዚ መንዘር እዚ ይርእይዎ ኣለዉ ሰሓባ ምስ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ኢሎም፣ "ኦ ክቡራት ሰሓባ፣ መርሓባ፣ ሃል እዛ ሰበይቲ እዚኣ ሕጂ ነዚ ወዳ እዚ ኣብ ሓዊ ተጥብሶ ዶ?" በሉ ኢሎም። ሰይድና መሓመድ ከምዚ ኢሎም፣ ሰሓባ ድማ ኢሎም፣ "ላ፣ ላ ይምኪን፣ ደይከውን። ከምዚ ገይራ እዚ ኩሉ ደልያ ደልያሲ ኣብዚ ማእከል ውግእ ረኺባቶም፣ ሕጂ ከዓ ከድርብዮስ ኣይቅበልን እዩ ሓንጎልና እምበር" ኢሎም። ኢልዎም ሰይድና መሓመድ ዓለይሂ ሰላቱ ወሰላም፣ ረብል ዓለሚን እምበኣር ራሕማ ናቱ ይዓቢ ካብዚ ራሕማ ናይዛ ሰበይቲ እዚኣ ንወዳ። ርሒማትሉ፣ ሓቂፋቶ፣ ኣጥቢዋቶ ምሽ? እወ። ረብል ዓለሚን ስብሓነ ወተዓላ ራሕምኡ ካብዚ ንላዕሊ እዩ ንወዲ ሙእምን፣ ንዝኣመነ ረቢ ስብሓነ ወተዓላ ርሒም እዩ። ከምዚ ገይሩ ሰይድና መሓመድ ዓለይሂ ሰላም ይምህሮም ነይሩ ንክቡራት ሰሓባ ብምሳሌ።